ወግዒ ፖለቲካን ቁጠባን ሃገራት። ንጸጋም ዶ ንየማን ነብል? ከመይ ትኾኑ ሰማዕትና? ዝጀመርናዮ ዛዕባ ፖለቲካ ሒዝና ዳግማይ ቀሪብና ኣለና። ንሎሚ ጸጋማይን የማናይን ክንፊ ፖለቲካ ክንድህስስ ኢና። I rather would have no Quran at all, as we in Holland at least. I would, if I would become the Prime Minister of the Netherlands next year, after I would win the elections, close the Dutch borders for immigrants from Islamic countries immediately. The Netherlands' anti-Islam, anti-EU and anti-immigrant populist Geert Wilders has won a huge victory in the general election and is likely to become the country's first far-right prime minister. I'm very proud, but at the same time, it comes with a lot of responsibility. ሂርት ዊልደርስ፣ እቲ ናይ ዳች ሕሉፍ የማናዊ፣ ኣብ ምርጫ ምዕዋቱ ኣብ መላእ ኣውሮፓ ስንባደ ፈጢሩ። እቲ ጸረ ስደተኛታት ዝኾነ ንሰልፊ ናጽነት ዝመርሕ ሂርት ዊልደርስ፣ ኣብቲ ከባቢ ዘለዋ ሃገራት ን20 ዓመታት ከም ፍሉይ ፖለቲካዊ ጸግዒ ሒዙ ዝተጓዓዘ፣ ካብ ቅድሚ ሕጂ ብዝያዳ ናብ ስልጣን ይቐርብ ኣሎ ክብላ ማዕከናት ዜና ኣቃልሐኦ። ሂርት ዊልደርስ በቲ ፍልይ ዝበለ ዝኽተሎ ቀደም መሻሽጥኡ፣ ከምኡውን በቲ ኣንጻር ምስልምናን ኣንጻር ኢሚግሬሽንን ዝጥቀመሉ ብርቱዕ ጸረ ስደተኛታት ጠባዩን ዘረብኡን ዝፍለጥ ኮይኑ፣ ናይ ሆላንድ ዶናልድ ትራምፕ ተባሂሉ እውን ይጽዋዕ እዩ። ንሱ ኣብ ሆላንድ ኣብ ዝተገብረ ምርጫታት ናብቲ ልዕሊ ኩሉ ዘፍቅሮ ቦታ፣ ማለት ኣብ ማእከል ኣቓልቦ ሰባት ክስሕብ ክኢሉ ኣሎ። እቲ ኣብ 1963 ዓመተ ምህረት ኣብ ጥቓ ዶብ ጀርመን ኣብ ደቡባዊ ቨንሎ ዝተወልደ ሂርት ዊልደርስ፣ ኣባል ሰልፊ ህዝባዊ ንናጽነትን ንዲሞክራስን VVD ኮይኑ ኣብ ፖለቲካ ኣትዩ እኳ እንተነበረ፣ እቲ ሰልፊ ኣብ ልዕሊ እስልምናን ኢሚግሬሽንን ብዘለዎ ልኡም መርገጺ ግን ካብ ሰልፊ ወጸ። ኣብ 2004 ዓመተ ምህረት ሰልፊ ናጽነት VV መስረተ። እዚ ሰልፊ ብርቱዕ ጸረ እስላም ፖሊሲታት ቀንዲ ዕላማ ናይቲ ሰልፊ ገይሩ ምንቅስቓስ ጀሚሩ። ንሱ ጸረ እስላም ኣተሓሳስባ ከማዕብል ዝገበሮ፣ ብ2004 ዓመተ ምህረት ኣንጻር እስልምና ዝነበረ ተዮ ቫን ጎግ ዝበሃል ምስ ተቐትለን፣ ከምኡውን ኣብ እስራኤል ኣብ ኪቡትዝ ብዘሕለፎ ግዜ ከም ዝተጸልወ እዩ ዝዛረብ። ብ15 መጋቢት 2019 ዓመተ ምህረት ሰዓት 1:40 ናይ ምሸት፣ ኣብቲ ህዱእ መዓልቲ ዓርቢ፣ ኣብ እዋን ምሳሕ ሰባት ኣብ ክራይስት ቸርች ኒውዚላንድ ኣብ ዝርከብ መስጊድ ተኣኪቦም ይጽልዩ ነበሩ። ድሕሪ ሒደት ደቓይቕ፣ ሓደ ጠመንጃ ዝሓዘ መንእሰይ ናብቲ ውሽጢ መስጊድ ኣተወ። ሽዑ እቲ በዓል ሽጉጥ ነቲ ኣብ ጸሎት ዝነበረ ህዝቢ ኣድራጋ ተኹሲ ከፈተሉ። እቲ ጃምላዊ ቅትለት ኣብ መላእ ኒውዚላንድ ጥራይ ዘይኮነስ፣ ኣብ መላእ ዓለም ስንባደ ፈጠረ። ዳርጋ ኣብ ኩሉ ቦታ ገለ ነገር ከም እተቐየረ ዝሕብር እዩ ዝመስል ነይሩ። ኣብ ማሕበራዊ መራኸብታት ሰባት ልዕልነት ጻዕዳ ዝኣምን ሕሉፍ የማናዊ ፖለቲካ ዝምራሕ ኢሉ ገዛእ ርእሱ ዝዛረብ፣ ኣብ ቦታ ኣምልኾ መስጊድ ኣትዩ ልዕሊ 50 ሰባት ቀቲሉ ዝብል ምስናይ ስእሉ ብሰፊሕ ተዘርግሐ። The people of New Zealand are mourning today, but also defiant. It's a week exactly since the mass shooting in Christchurch that killed 50 Muslims who were attending Friday prayers. Prophet Muhammad, sallallahu alayhi wasallam, said, "The believers in their mutual kindness, compassion, and sympathy are just like one body. When any part of the body suffers, the whole body feels pain." New Zealand mourns with you. We are one. ኣብቲ እዋን ጸጋማዊ ፖለቲካ ሰልፊ ለበር ትመርሕ ዝነበረት ቀዳመይቲ ሚኒስተር ጀንሲታ ኣርደርን ነቲ ዝተፈጸመ ቅትለት ግብረ ሽበራዊ መጥቃዕቲ ከም ዝኾነ ብፍጥነትን ብቆራጽነትን ክትገልጽ ብምኽኣላ ዝና ተሪፉላ። ናይዚ ምኽንያት ብዙሓት ፖለቲከኛታት ሓደ ዕጡቕ ጻዕዳ ቅትለት ኣብ ዝፍጽመሉ እዋን፣ ዋላ እውን ፖለቲካዊ ድፍኢት ከም ዘለዎ ፍሉጥ እንተኾነ፣ ነዛ ቃል እዚኣ ክጥቀሙላ ኣይስምዑን እዮም። እቲ ናታ ኣፍልጦ ኣብ ማሕበረሰብ ሙስሊም ዝተፈጥረ ፍርሕን ሓዘንን ንኽበንን በዚ ይብቅዕን። ርእሳ ብጸሊም ዕባያ ብምጉልባብ ንስድራ ግዳያት ከተማ ክራይስት ቸርች እናሓቖፈት ክተጽናንዕ፣ ንሳቶም እቶም ግዳያት ንሕና ኢና ኢላ እናነበዐት ምግላጻ፣ ድሕሪ ሒደት መዓልታት ከዓ ንፈለማ ግዜ ንፓርላማ ሃገራ ኣሰላም ዓለይኩም ኢላ ዘረባ ምጅማራ፣ ኣብ መላእ እስላማዊ ዓለምን ከም ናታ ፖለቲካ ዝምርሑን ኣድናቖት ረኺባ። ንሳ ግን ነዚ ናይ ድንጋጸ መግለጺ ብባዶ ተስፋታት ዘይኮነስ፣ ጭቡጥ ለውጥን ሕግን ፖሊስን እያ ኣተኣታትያ። ድሕሪ እቲ መጥቃዕቲ ሒደት ሰዓታት ጸኒሓ፣ ኣብታ ሃገር ሕጊ ዋንነት ጠበንጃ ክቕየር ኣሚማ። ኣብ ኒውዚላንድን መላእ ዓለምን ዓሌታውነት ክምሖ እውን ዓጢቓ ተንሲኣ። እዞም ዜናታት ክልተ ኣብነታት ናይ ምዕራባዊ ዓለም ዝርከቡ ክልተ ዝተፈላለዩ ርእዮተ ዓለም ወይ ኣይዲዮሎጂ ናይ ዝኽተሉ ሰልፍታት ፖለቲካ ዝመርሑ ዝገልጽ እዩ። ንሕሉፍ የማናዊ ሰልፊ ናጽነት ዝመርሕ ሄርት ቪልደርስ፣ ከምኡውን ንጸጋማዊ ሰልፊ ዕዮ ትመርሕ ጀንሲታ ኣርደን፣ ካብዚኦም ናይዞም ክልተ መራሕቲ ሰልፍታት ኣረኣእያ ዘሎ ፍልልይ ብቐሊሉ ክፍለጥ ዝከኣል እኳ እንተኾነ፣ ሎሚ ብዛዕባ ጸጋማውን የማናውን ፖለቲካ ክንርኢ ኢና። መበቆል ናይቲ ጸጋምን የማንን ዝብል ፖለቲካዊ ኣምር ካብ እዋን ሰውራ ፈረንሳ ዝጅምር ኮይኑ፣ ኣብ 1987 ናይ ፈለማ ሓፈሻዊ ኣኸባ ፓርላማ ኣብ ዝተገብረሉ እዋን፣ እቶም ደለይቲ ለውጥን ዝጸንሐ ኣካይዳ ክቕየር ዝንቀሳቐሱ ወይ ራዲካላውያን፣ ከምኡውን እቶም ብዘርእን ውርሻን ኣብ ዝለዓለ ናይ ቁጠባን ማሕበራዊ ጽፍሕን ናይቲ ሕብረተሰብ ዝርከቡ ኣሪስቶክራሲያውያን፣ ኣበየናይ ወገን መቐመጢ ወይ ኮፍ መበሊ ይቕመጡ ካብ ዝብል ዝተለዓለ ሓሳብ እዩ ተበጊሱ። በዚ ዝመጸ፣ ብመሰረት እቲ ፖለቲካውያን ውድባት ይኹን ውልቀ ሰባት ዝምርሕሉ ኣረኣእያ ፖለቲካ፣ ኣብ መላእ ዓለም ጸጋማውያንን የማናውያንን ተባሂሎም ይጽውዑ ኣለዉ። ኣብ ኣሜሪካ፣ ሰልፊ ሪፐብሊካውያን ናብ የማን፣ ሰልፊ ዴሞክራሲያውያን ድማ ከም ጸጋማዊ ጸግዒ ፖለቲካ ከም ዝሕዙ ይቑጸሩ። ኣብ መንጎ ዝርከቡ እውን ኣለዉ። ንኣብነት፣ ማእከላይ ጸጋም ወይ እውን ሕሉፍ የማን ተባሂሎም ዝጽውዑ ኣለዉ። መራሒ ፖለቲካ ሰልፊ ናጽነት ደች ሕሉፍ የማናዊ ክሕሰብ ከሎ፣ ከም ሰልፊ ሓምላይ ኣብ መብዛሕትኡ ሃገራት ዓለም ከም ሕሉፍ ጸጋማዊ ክንፊ ፖለቲካ እዩ ዝሕሰብ። መብዛሕትኡ እዋን ኣተሓሳስባ ጸጋማዊ ክንፊ ፖለቲካ ንለውጢ ቅሩብ፣ ኣብ ምምሕያሽ ኩነታት ኣረኣእያን ዝኣምን ኮይኑ፣ የማናዊ ክንፊ ፖለቲካ ነቲ ዝጸንሐ ኣካይዳ ወይ ስታቲስኮ ከም ዘለዎ ከይተቐየረ ከም ዘለዎ ክዕቀብ ዝከላኸል እዩ። ጸጋማውያንን የማናውያንን ኣብ ቁጠባውን ምምሕደራን ተራ መንግስትን ዝተፈላለዩ መርገጽታት እዩ ዘለዎም። ጸጋማውያን ኣብ ቁጠባ ናይ መንግስቲ ኢድ ምትእትታው ክህሉን ኣብ እኩብ ድምር ውጽኢት ናይ ኩሉ ክኣምኑ እንከለዉ፣ የማናውያን ግና ንዕዳጋን ናይ ውልቀ ሰባት ተራን ቀዳምነት ይህቡ። ገለ ተመራመርቲ ብዛዕባ ባህሪ ጸጋማዊ ፖለቲካን የማናዊ ፖለቲካን ክገልጹ እንከለዉ፣ ፍልልይ ናይ ክልቲኦም ክንፍታት ፖለቲካ ኣብ ኣረኣእያ ማዕርነት ዘለዎም ፍልልይ እዩ ይብሉ። ጸጋማውያን ብፖለቲካን ቁጠባን ባህልን መነባብሮን ማዕርነት ክነግስ ዝጣበቑ ክኾኑ እንከለዉ፣ የማናውያን ግና ማዕርነት ክረጋገጽ ዘይከኣል እዩ ወይ እውን ኣድላይ ኣይኮነን ኢሎም እዮም ዝምጉቱ። ብሓፈሻ፣ ጸጋማዊ ክንፍን የማናዊ ክንፍን ፖለቲካ እተፈላለየ ርእዮታት ዘለዎምን ዝተፈላለየ ናይ ምሕደራ ፖሊሲ እዮም ዝኽተሉ። በዞም ዝስዕቡ ፖሊሲታት እውን ክምዘኑ ይከኣል። ቁጠባዊ ፖሊሲታት። ጸጋማይ ክንፊ ኣብ ቁጠባ መንግስቲ ጣልቃ ምእታው፣ ኣብ ማሕበራዊ ደገፍ ማለት ሶሻል ዌልፈር ይኣምን። ዜጋታት ብመጠን በዝሒ ኣታዊኦም ግብሪ ክኸፍሉ፣ ከምኡውን ማዕረ ምቕራሕ ሃብቲ ወይ ጸጋ ሃገር ክህሉ ይጣበቕ። የማናይ ክንፊ ፖለቲካ ፖሊሲታት ናጻ ዕዳጋ ይድግፍ። ድሩት ናይ መንግስቲ ምትእትታው ኣብ ቁጠባ፣ ትሑት ግብሪ ምኽፋል፣ ከምኡውን ቁጠባዊ ዓወት ናይ ውልቀ ሰባትን ሓላፍነት ምዃኑ ይኣምን። ኣብ ማሕበራዊ ፖሊሲታት ናይ ጸጋማይን የማናይን ክንፊ ፖለቲካ ዘሎ ፍልልይ እዚ ዝስዕብ እዩ። ጸጋማይ ክንፊ መብዛሕትኡ ግዜ ንከም መሰል በዓል ግብረ ሰዶማውነት፣ ጾታዊ ማዕርነት፣ ከባብያዊ ሓለዋ፣ ከምኡውን ክንክን ጥዕናን ትምህርትን ንኹሉ ንምብጻሕ ቀጻሊ ማሕበራዊ ፖሊሲታት ይድግፍ። በቲ ካልእ ወገን፣ የማናይ ክንፊ ባህላዊ ወይ ዝጸንሑ ልማዳዊ ስርዓታት ቀዳምነት ይህብን ክዕቀብ ይከላኸልን። ኣብ ማሕበራዊ ጉዳያት ዓቃባዊ ክኸውን ይኽእል እዩ። ኣብ ኣገዳስነት ባህላዊ መሰረታት ስድራ ቤትን ሃይማኖታዊ ስርዓታትን ሕግን ስርዓትን የጉልሕ። ግደ መንግስቲ ብዝምልከት እውን ክልቲኦም ክንፍታት ፖለቲካ ፍልልይ ኣለዎም። ጸጋማይ ክንፊ መንግስቲ ማሕበራዊ ማዕርነት ኣብ ምርግጋጽ፣ ንሰራሕተኛታትን ንተጠቀምቲ ወይ ሸመትቲ ንምክልኻል ናይ ንግዲ ትካላት ብምቁጽጻር ዝያዳ ናይ መንግስቲ ንጡፍ ተራ ይኣምን። የማናይ ክንፊ ግና መንግስቲ ውሱን ጣልቃ ክኣቱ፣ ብሕታዊ ናጽነትን ናይ ውልቀ ሰባት ሓርነትን ልዕሊ ናይቲ መንግስቲ ኣብ ልዕሊ ህይወት ዜጋታት ዝገብሮ ምትእትታው ክኸውን ይጣበቕ። ኣብ ኣህጉራዊ ዝምድናታት፣ ጸጋማይ ክንፊ መብዛሕትኡ ግዜ ኣብ ዲፕሎማሲ፣ ኣህጉራዊ ምትሕብባርን ሓበራዊ ምትሕግጋዝን ዘተኮረ እዩ። ኣብ ዓለምለኻዊ ትካላት ንሕብረ ብዙህ ባህሊ ኩለመዳያዊ ምትሕግጋዝ ክግበር ከም ዘለዎ ይኣምን። የማናይ ክንፊ ግና ንሃገራዊ ረብሓታትን ሉዓላውነትን ቀዳምነት ይህብ፣ ከምኡ እውን ናብ ናይ ምክልኻል ፖሊሲታት ክምርኮስ ይኽእል። እዚ ንሃገራዊ ድሕነትን ናጽነትን ዝያዳ ስለ ዘጉልህ ወይ ስለ ዘተኩር እዩ። ብዛዕባ ለውጢ ዝግበር ኣረኣእያ ዝምልከት፣ ጸጋማይ ክንፊ ንለውጥን ማሕበራዊ ግስጋሰን ይቃለስ። ማሕበራዊ ዘይምዕሩይነት ክውገድ ንዝግለሉ ማሕበረሰባትን ይጣበቕ። የማናይ ክንፊ ድማ ዝያዳ ዓቃባዊ ክኸውንን ባህላውን ክብርታትን ትካላት ክዕቅብን ስለ ዝመርጽ፣ ቅልጡፍ ማሕበራዊ ለውጢ ከይመጽእ ይጥንቀቕ። ክሳብ ኣብ ዝመጽእ መደብና ንራኸብ ጠጥዕሙ እምነየልኩም። ክሳብ ሽዑ ሰሰናዩ ንምነ። ሰናይ ክፍለ።